ከመይ ተምስዩ ዝኸበርኩም ተኸታተልቲ፣ ሰዓትና ኣኺሉ ንሎሚ ረቡዕ 1 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ክትከታተሉና ብኽብሪ እናዓደምኩ ኣርእስተ ዜና። ኣብ ንኡስ ዞባ ዓዲ ዃላ ዝተረኣየ ኣንበጣ ገረብ ብውሁድ ጻዕሪ ኣብ ትሕቲ ቁጽጽር ኣትዩ። ኣብ ዞባ ዓንሰባ መራሕቲ መካይን ሕግታት ትራፊክ ብምኽባር ኣብ ምክንኻን ሓደጋታት እጃሞም ከበርክቱ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ንብሉጻት ተምሃሮ ሽልማት ቆሓይቶ ተዓዲሉ። ቦሊቭያ ምስ እስራኤል ዝጸንሓ ዲፕሎማስያዊ ዝምድና ከም ዝበተኸት ብወግዒ ኣፍሊጣ። ሩስያን ሶርያን ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። ፕሬዚደንት ፈረንሳ ኢማኑኤል ማክሮን ኣብ ካዛኪስታንን ኡዝበኪስታንን ዑደት ይፍጽም ኣሎ። ዜና ዘቕርበልኩም ጴጥሮስ መንግስ። ዝርዝር ዜና። ኣብ ንኡስ ዞባ ዓዲ ዃላ ካብ 19 ጥቅምቲ ጀሚሩ ኣብ ኣርባዕተ ምምሕዳራት ከባቢ ዝተረኣየ ኣንበጣ ገረብ ብልዑል ጻዕርን ውህደትን ኣብያተ ጽሕፈት ሕርሻን ምምሕዳርን ህዝብን ኣብ ቁጽጽር ከም ዝኣተወ ተሓቢሩ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ምክልኻል ቡቕሊ ኣቶ ተኽለ ሃይማኖት ተወልደ መድህን ንኤሪና ኣብ ዝሃቦ ሓበሬታ፣ እቲ ኣንበጣ ኣብ ምምሕዳራት ከባቢ እንዳ ገርጊስ፣ ፍቕያ ጨቐምጠ፣ ዳዕሮ ኩናዓትን ማይ ንሂጉን ኣብ 75 ሄክታር ዝስፍሓቱ ኣግራብ ከም ዝዓሰለ ብምጥቃስ፣ ዘድሊ ምድላዋት ተገይሩ ስለ ዝነበረ መድሃኒት ብምንጻግ ከም ተቐትለ ኣረዲኡ። ህዝቢ እቲ ከባቢ ቅልጡፍ ሓበሬታ ምሃቡ ኣብ ምቁጽጻር ናይቲ ባልዕ ሓጋዚ ምንባሩ ዝገለጸ ኣቶ ተኽለ ሃይማኖት፣ ሕጂ እውን ሓረስቶት ኣብ ዘራእቶምን ከባቢኦምን ዕቱብ ምክትታል ክገብሩ ኣዘኻኺሩ። ኣብ ዞባ ዓንሰባ ብሸለልትነት ዝኽሰት ሓደጋታት ትራፊክ እናወሰኸ ብምምጽኡ፣ መራሕቲ መካይን ሕግታት ትራፊክ ከኽብሩ ፖሊስ ትራፊክ ጻውዒት ኣቕሪቡ። ወኪል ኤሪና ቤትኤል ሰሎሙን ንዘዳለወቶ ጸብጻብ ፍርቱና ዓንዶም ከተቕርቦ እያ። ፖሊስ ትራፊክ ዞባ ዓንሰባ፣ መራሕቲ መካይን ሕግታት ትራፊክ ብምኽባር ኣብ ምንካይ ሓደጋታት እጃሞም ከበርክቱ፣ ብ31 ጥቅምቲ ኣብ ከተማ ከረን ኣብ ዝወደቦ ኣስተምህሮ ጸዊዑ። ኣዛዚ ፖሊስ ዞባ ዓንሰባ ኮሎኔል ልብሱ ተስፋ ሚካኤል፣ ብተሽከርከርቲ ዝስዕብ ሓደጋታት ኣብ ሰብን ንብረትን ዘውርዶ ጉድኣት፣ ኣብ ቁጠባ ሃገር ዘስዕቦ ኣሉታዊ ጽልዋ ቀሊል ከም ዘይኮነ ብምጥቃስ፣ መራሕቲ መካይን ንቑሓትን ጥንቁቓትን ክኾኑ ኣዘኻኺሩ። ዘይምቹእን ጽበት ዘለዎን ጽርግያታት ጠንቂ ሓደጋ ክኸውን ይኽእል እኳ እንተኾነ፣ መራሕቲ ተሽከርከርቲ ብትዕግስትን ምስትውዓልን ምስ ዝጓዓዙ፣ ፍጥነቶም ምስ ዝሕልዉን ቀዳምነታት ምስ ዘለልዩን ግና፣ ኣብ ምቅላል ብሸለልትነት ዝስዕብ ሓደጋታት ተራ ከም ዝህልዎም ገሊጹ። ጥሕሰት ሕጊ በብደረጅኡ ዘሕትት እዩ ዝበለ ሓላፊ ፖሊስ ትራፊክ ሜጀር መሓሪ ኪዳነ ብወገኑ፣ መራሕቲ መካይን ኣብ ሕግታት ትራፊክ ዘርእይዎ ሸለልትነት ንዝተፈላለየ ሓደጋታት የቃልዕ ስለ ዘሎ፣ ንነብሶምን ንሕብረተሰቦምን ካብ ሓደጋታትን ሳዕቤናቱን ንምድሓን ምስ ፖሊስ ትራፊክ ብውህደት ክሰርሑ ተላብዩ። ኣብ ቀዳሞት ትሽዓተ ኣዋርሕ ናይዚ ዓመት፣ 266 ሓደጋታት ተሽከርከርቲ ከም ዘጋጠመ ዝሓበረ ሜጀር መሓሪ፣ እዚ ምስ 2022 ክነጻጸር ከሎ ናይ 5 ሚእታዊት ወሰኽ ከም ዘርኣየ፣ ብሰንኩ ድማ ሸሞንተ ሞት ከጋጥም ከሎ ኣብ ንብረት ኣስታት 10 ሚልዮን ዝግመት ዕንወት ከም ዝወረደ ብምግላጽ፣ ኣሰካፊ ኮይኑ ዘሎ ሓደጋታት ንምንካይ ንቕሓት ናይ ኩሉ ተጠቃሚ ጽርግያ ክዓዝዝ ከም ዝግባእ ኣገንዚቡ። ተሳተፍቲ ኣብ ዝሃብዎ ርእይቶ፣ ጽገና ዘድልዮ ጽርግያታት ቆላሕታ ክወሃቦ፣ ኣፍልጦ ሕገ ትራፊክ ኣብ ሕብረተሰብ ክብ ንኽብል ቀጻሊ ጎስጓሳትን ኣስተምህሮታትን ክወሃብ፣ ኣብ ጽርግያ ዝግበር ዘይሕጋዊ ንግዳዊ ንጥፈታት መውረርያ ክግበረሉ፣ ከምኡውን ፍሉጥ ፌርማታ ሚኒባሳት ክህሉን ታቤላታት ክትከለሉን ዝብል ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ቀይሕ ኣብ ዓመተ ትምህርቲ 2022-2023 ካብ መባእታ ክሳብ ካልኣይ ደረጃ ብሉጽ ውጽኢት ንዘመዝገቡ ተምሃሮ ብ26 ጥቅምቲ ሽልማት ቆሓይቶ ተዓዲሉ። ተሸለምቲ ካብ 25 ኣብያተ ትምህርቲ ዝተዋጽኡ ኮይኖም ዝለዓለ ነጥቢ ዘመዝገቡ ምዃኖም ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ገሊጹ። ቀንዲ ዕላማ ሽልማት ቆሓይቶ ኣብ ተምሃሮ ቅዱስ ቅንእን ናይ ምውድዳር መንፈስን ብምፍጣር ብሉጻት ተረከብቲ ሃገር ንምፍራይ ከም ዝኾነ ብምብራህ፣ ንሽልማት ካብ ዝበቕዑ ተምሃሮ እቶም 24 ኣብ ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ካብ 3 ክሳብ ምሉእ 4 ነጥቢ ዘምጽኡ ምዃኖም ሓቢሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ነዚ ንመጀመርታ ግዜ ዝተኻየደ ምትብባዕ ብሉጻት ተምሃሮ ንምዕዋት፣ ሲቪል ሰራሕተኛታት መንግስትን ሰብ ጸጋን ከተማ ዓዲ ቀይሕ ንዝገበርዎ ኣበርክቶ ብምምጓስ፣ እቲ ሽልማት ቀጻልነት ንኽህልዎ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጹ። ምስሳን ቁጽሪ ወለንታውያን ለገስቲ ደም ኣብ ምድሓን ህይወት ውጹዓት ወገናት ዘለዎ ኣበርክቶ ቀሊል ስለ ዘይኮነ፣ ከም ባህሊ ክሰርጽ ከም ዝግባእ ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ጸዊዑ። ሃገራዊ ማሕበር ወለንታውያን ለገስቲ ደም ዞባ ደቡብ ካብ 26 ክሳብ 31 ጥቅምቲ ኣብ ንኡስ ዞባታት ሰንዓፈን እምኒ ሓይልን ጨናፍር ንምቋም፣ ኣብ ንኡስ ዞባ ዓዲ ቀይሕ ድማ ንቕሓት ንምብራኽ ኣብ ዝተወደበ ኣጋጣሚታት ዶክተር ሳምሶም ንጥቕምን ኣገዳስነትን ደምን ወለንታዊ ልግስን ኣመልኪቱ ሰፊሕ መብርሂ ሂቡ። ወለንታውያን ለገስቲ ደም ዘይጣቕዓሎም ጀጋኑ እዮም ዝበለ ዶክተር ሳምሶም፣ ደም ምስ ቴክኖሎጂካዊ ምዕባለ ዓለምና እቲ እንኮ ክምስራሕ ዘይከኣል ምዃኑ ብምጥቃስ፣ ብዝትካእ ደም ዘይትትካእ ህይወት ንምድሓን ወለንታዊ ልግሲ ደም ኣዝዩ ኣገዳሲ ከም ዝኾነ ገሊጹ። ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣቶ ኣብርሃም ዮውሃንስ ድማ፣ ኣብ ውሽጢ 10 ዓመታት 8591 ከረጺት ደም ከም ተለገሰ ብምሕባር፣ ወለንታዊ ልግሲ ደም ኣብ ተምሃሮን ሰራሕተኛታት መንግስትን ጥራይ ተሓጺሩ ብምጽንሑ፣ ኣብ እዋን ክራማት ዝረአ ሕጽረት ደም ንምፍዋስ ናብ ህዝቢ ንምውራዱ ድሮ ክስርሓሉ ጀሚሩ ከም ዘሎ ኣብሪሁ። ን34 17 ግዜ ደም ዝለገሱ ኣቶ ተወልደ ፍስሃየን ወይዘሮ ኣድያም ተስፋይን ኣብ ዝሃብዎ ቃል ምስክርነት፣ ደም ምልጋስ ብዙሕ ረብሓታት ከም ዘለዎ ብምጥቃስ፣ ኩሉ ዜጋ ክስዕቦ ተላብዮም። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣብ ንኡስ ዞባታት መንደፈራ፣ ደቀምሓረ፣ ዓዲ ቀይሕ፣ ዓዲ ኳላን ድባርዋን ክነጥፍ ከም ዝጸንሐ ይፍለጥ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብዝተፈላለየ ዓውድታት ዘሰልጠኖም ልዕሊ 180 ሰራሕተኛታት ትካላት ኣመሪቑ። ካብ ህዝባዊ ርክባት ናይቲ ኮንፈደሬሽን ንዝበጽሓና ዜናዊ ጸብጻብ ዮናስ ኣብርሃም። ሃገራዊ ኮንፈደሬሽን ሰራሕተኛታት ኤርትራ ብዓውድታት ሕሳብ፣ ምሕደራን መሪሕነትን፣ ሰክሪታርያል ሳይንስን ቴክኖሎጂ ኮምፒውተርን ዘሰልጠኖም ሰራሕተኛታት ኣመሪቑ። እቲ ምስ ትካል ስማፕ ብምትሕብባር ዝተኻየደን ንሰለስተ ኣዋርሕ ዝቐጸለን ስልጠናታት፣ ካብ 40 ትካላት ዝተዋጽኡ 184 ሰራሕተኛታት ተሳቲፎም። ኣብ ሃኮሰ ሓላፊ ስልጠናን ምምዕባል ዓቕሚ ሰብን ኣቶ ሙልጌታ ፍስሃጽዮን ኣብ ዝሃቦ ቃል፣ ሃኮሰ ሰራሕተኛታት ብቑዕ ሞያ ክዓጥቁን ከማዕብሉን ዓቕሙ ዘፍቅዶ ምቕሉል ኣበርክቶ ክገብር ምጽንሑ ብምጥቃስ፣ ሰልጠንቲ ናብ ቦታ ስርሖም ተመሊሶም ኣበርክቶኦም ከዕዝዙ ተላብዮም። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብወገኑ፣ መጻኢ ስራሕ ዓለም ዓበይቲ ብድሆታትን ዕድላትን ሒዙ ይመጽእ ከም ዘሎ ብምሕባር፣ ንሰራሕተኛታት ቀጻሊ ስልጠናታት ምውዳብ ነቲ ብድሆታት ናብ ረብሓ ምቕያር ዘኽእል እንኮ ኣማራጺ ከም ዝኾነ ኣስሚሩሉ። ኣስራሕቲ ንኣገዳስነት ናይቲ ስልጠና ተገንዚቦም፣ ንሰራሕተኛታቶም ናብ መኣዲ ስልጠና ምስዳዶም ምስጋና ከም ዝግብኦም ዝገለጸ ዳይሬክተር ትካል ስማፕ ፕሮፌሰር ተስፋይ ሃይለ ድማ፣ ሰልጠንቲ ምስቲ ዝቐሰምዎ ትምህርቲ ብምዝማድ ንስርሖም ዝሕግዝ ኣገዳሲ መልሰ ዕንጋለ ከም ዝሃብዎም ኣብሪሁ። ምክትል ዋና ጸሓፊ ሃኮሰኤ ኣቶ ክብረኣብ ኪዳነ ኣብ ዘመሓላለፎ መልእኽቲ፣ እቲ ስልጠና መቐጸልታ ናይቲ ሃኮሰኤ ኣብ ማእከል ሞያዊ ስልጠና ሰራሕተኛታት ምጽዋዕ ክህቦ ዝጸንሐ ስልጠናታት ምዃኑ ብምሕባር፣ ዝመጽእ ዓመት እቲ ማእከል ስልጠና ኣሕዳሪ ቤት ትምህርቲ ክኸውን ስለ ዝኾነ፣ ኣብ ኩለን ዞባታት ዘለዉ ሰራሕተኛታት ተጠቀምቲ ክኾኑ ይስርሓሉ ከም ዘሎ ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ቦሊቭያ ምስ እስራኤል ዝጸንሓ ዲፕሎማስያዊ ዝምድና ከም ዝበተኸት ትማሊ 31 ጥቅምቲ ብወግዒ ኣፍሊጣ። እዛ ደቡብ ኣሜሪካዊት ሃገር፣ እስራኤል ኣብ ልዕሊ በርጌስ ነበርቲ ወሽመጥ ቃዛ ትፍጽሞ ንዘላ ኣልማሚ ደብዳብ ብምቅዋም ነቲ ስጉምቲ ከም ዝወሰደት ሓቢራ። ቦሊቭያ ኣብ 2009 እውን ብተመሳሳሊ ምኽንያት ምስ እስራኤል ዝነበራ ዲፕሎማስያዊ ዝምድና ከም ዝበተኸት ዝጠቐሱ ጸብጻባት፣ እቲ ክልተኣዊ ዝምድና ካብ 2020 ናብ ንቡር ተመሊሱ ምጽንሑ ይገልጹ። እስራኤል ኣብ ልዕሊ ወሽመጥ ቃዛ ትፍጽሞ ንዘላ ደብዳብ ዝቃወማ ሃገራትን ኣህጉራውያን ውድባትን እናበዝሓ ይመጻ ከም ዘለዋ ጸብጻባት የረድኡ። ሰላማውያን ሰባት ቀንዲ ዕላማ ናይቲ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ኮይኖም ከም ዘለዉ እዩ ዝሕበር። እስራኤል ብ31 ጥቅምቲ ኣብቲ ወሽመጥ ኣብ ልዕሊ ዝርከብ መዓስከር ተመዛበልቲ ብዝፈጸመቶ ደብዳብ ልዕሊ 200 ቆልዓ ሰበይቲ ከም ተቐትሉ እዩ ዝግለጽ። በቲ ኣብ መዓስከር ተመዛበልቲ ጀባልያ ብከበድቲ ቦምባታት ዝተፈጸመ ደብዳብ ልዕሊ 150 ከም ዝቐሰሉ ዝሓበሩ ሰብ መዚ ጥዕና ማሕበረሰብ ዓለም ኣብ ልዕሊ በርጌስ ዝወርድ ዘሎ ግፍዒ ንምግታእ ተርኡ ክትጻወት ጸዊዖም። እስራኤል ኣብ ዝሓለፈ ቀረባ እዋን ኣብቲ ወሽመጥ ኣብ ልዕሊ ዝርከብ ሆስፒታል ብዘካየደቶ ተመሳሳሊ ደብዳብ ልዕሊ 500 ሰላማውያን ሰባት ከም ተቐትሉ ዝዝከር እዩ። ወሽመጥ ቃዛ ብፍላይ ንቆልዑ መካነ መቃብር ኮይኑ ከም ዘሎ ዝገለጸ ማዕከን ህጻናት ውድብ ሕቡራት ሃገራት ዩኒሴፍ ዛጊት ልዕሊ 3500 ቆልዑ ከም ተቐትሉ ኣፍሊጡ። እቲ ደብዳብ ብምንቅስቓስ ሓማስ ክሳብ ዝድምሰስ ከም ዝቕጽል እስራኤል ትሕብር ብምህላዋ ኣስታት 9000 በጺሑ ዘሎ ቁጽሪ ዝተቐትሉ ፍልስጤማውያን ኣብ ሓጺር እዋን ብዕጽፊ ከይዛይድ ስግኣት ኣሎ። በቲ ካብ መጀመርታ ወርሒ ጥቅምቲ ዝፈለመ ደብዳብ ልዕሊ 23,000 ሰባት ክቆስሉ እንከለዉ ትሕተ ቅርጺ ወሽመጥ ቃዛ ዳርጋ ከም ዘይነበረ ኮይኑ ኣሎ። እዚ ከምዚ ኢሉ እንከሎ ግብጺ ናብ ወሽመጥ ቃዛ ንዘእቱ መስመር ራፋሕ ንሰብኣዊ ጉዳይ ክትብል ሎሚ 1 ሕዳር ከም ዝኸፈተቶ ማዕከናት ዜና ኣቃሊሐን። እቲ መስመር ድሕሪ ምኽፋቱ ካብ ወሽመጥ ቃዛ ክወጹ ዝተፈቕደሎም ሓያሎ ወገናት ክወጹ ከም ዝወዓሉ ይግለጽ ኣሎ። ይኹን እምበር እቲ መስመር ክሳብ መዓስ ክፉት ኮይኑ ከም ዝጸንሕ ዝተዋህበ ሓበሬታ ዛጊት የለን። ሩስያን ሶርያን ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲአን ሃገራት ብ31 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ እዩ ተበጺሑ። ሚኒስተራት ሰርጌይ ላቭሮቭን ፈይሰል ሚቕዳድን ኣብ ዝርርቦም ሃገራቶም ብፍላይ ኣብ ምውሓስ ጸጥታ ከካይድኦ ዝጸንሓ ምትሕብባር ከም ዘሐይልኦ ኣፍሊጦም። ክልቲኦም ላዕለዎት ሰብ መዚ ብዘይካዚ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ንዞባ ማእከላይ ምብራቕ ከይተረፈ ኣብ ሓደጋ ዘእቱ ምዃኑ ብምጥቃስ ከተቋርጾ ጸዊዖም። እዚ ከምዚ ኢሉ እንከሎ እስራኤል ኣብ ልዕሊ ዒላማታት ሶርያ ተካይዶ ንዘላ መጥቃዕትታት ዋጋ ክትከፍለሉ ምዃና ሚኒስተር ላቭሮቭ ኣብቲ ኣጋጣሚ ኣጠንቂቑ። እስራኤል ንሲቪላዊ ዒላማታት ሶርያ ዘነጻጸረ ተደጋጋሚ ደብዳብ ከተካይድ ምጽንሓ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ፕሬዚደንት ፈረንሳ ኢማኑኤል ማክሮን ናብ ካዛኪስታንን ኡዝቤኪስታንን ዑደት ንምፍጻም ሎሚ 1 ሕዳር ከተማ ኣስታና ኣትዩ። ፕሬዚደንት ማክሮን ድሮ ምስ ፕሬዚደንት ካዛኪስታን ቃስም ጆማርት ቶካየቭ ተራኺቡ ኣብ ዝተፈላለየ ጉዳያት ከም ዝተዘራረበ ተገሊጹ። ፈረንሳን ካዛኪስታንን ኣብዚ ዑደት እዚ ኣብ ቁጠባ ብሓፈሻ ኣብ ጽላት ጸዓት ድማ ብፍላይ ዘተኮረ ስምምዓት ክኽትማ ትጽቢት ይግበር። ፕሬዚደንት ማክሮን ኣብዚ ክሳብ ጽባሕ 2 ሕዳር ዝቕጽል ዑደቱ ምስ ሰብ መዚ ኡዝቤኪስታን ተራኺቡ ኣብ ተመሳሳሊ ጉዳያት ክዘራረብ ምዃኑ ተገሊጹ ኣሎ። ሃገራት ኤውሮጳ ብጉዳይ ኲናት ዩክሬን ኣብ ልዕሊ ሩስያ እገዳ ድሕሪ ምጽዳቐን ሕጽረት ጸዓት ከም ዘጋጠመን ዝፍለጥ ኮይኑ፣ ነቲ ጸገማት ንምቅላል ኣብ ኤስያን ካልእ ከባቢታትን ዲፕሎማስያዊ ንጥፈታት የካይዳ ምህላወን ይፍለጥ። መንግስቲ ፓኪስታን ብዝመሓላለፎ ትእዛዝ መሰረት ዘይሕጋውያን ስደተኛታት ካብ ትማሊ 31 ጥቅምቲ ካብ ሃገሩ ክወጹ ከም ዝጀመሩ ተቓሊሑ። ትማሊ ጥራይ ልዕሊ 100,000 ኣፍጋናውያን ስደተኛታት ካብ ፓኪስታን ከም ዝወጹ ክሕበር እንከሎ፣ ኣሽሓት ካልኦት ኣብ ዶባት ተኣጒሮም ከም ዘለዉ ተፈሊጡ። መንግስቲ ፓኪስታን ኣብ ሃገሩ ዘለዉ ዘይሕጋውያን ስደተኛታት ክሳብ 31 ጥቅምቲ ጠቕሊሎም ክወጹ እንተዘየለ ድማ ግዴታዊ ስጉምቲ ከም ዝወስድ ምጥንቃቑ ዝዝከር እዩ። ኣብ ፓኪስታን ካብ ዘለዉ ልዕሊ 4 ሚልዮን ዘይሕጋውያን ስደተኛታት ዳርጋ ፍርቆም ኣፍጋናውያን ምዃኖም እዩ ዝግለጽ። በዚ ድማ ምብራር ናይቶም ስደተኛታት ኣብ ኣፍጋኒስታን ተፈጢሩ ንዘሎ ቁጠባዊ ጸገማት መሊሱ ከም ዘጋድዶ ናይ ቀረባ ተዓዘብቲ ይእምቱ። ኣብ ኣፍጋኒስታን ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ብዘስዓቦ ጸጥታዊ ቅልውላው ኣስታት 28 ሚልዮን ዜጋታት እታ ሃገር ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ይጠቕሱ። ኣብ ህንዲ ኣብ ልዕሊ 815 ሚልዮን ውልቃዊ ሰነድ ዜጋታት መጥቃዕቲ ሳይበር ከም ተፈጸመ ተቓሊሑ። እቲ ዝተሰርሰረ ሰነዳት ንዜግነት፣ ፓስፖርት፣ ሕሳባት ባንክን ቁጽሪ ቴሌፎናትን ከም ዘጠቓልል ክኢላታት ህንዲ ሓቢሮም ኣለዉ። እቲ መጥቃዕቲ መቐጸልታ ናይቲ ገንዘብ ንምርካብ ኣብ ዝተፈላለያ ሃገራት ክካየድ ዝጸንሐ መጥቃዕትታት ሳይበር ክኸውን ከም ዝኽእል ዝገለጸ መንግስቲ ህንዲ፣ ፈጸምቱ ንምርካብ ጽዑቕ መርመራ ይካየድ ከም ዘሎ ኣረዲኡ። ኣብ ህንዲ መጥቃዕትታት ሳይበር ክፍጸም ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ብዓይነቱን ዓቐኑን ፍሉይ ምዃኑ ጸብጻባት ይጠቕሱ። መጥቃዕትታት ሳይበር ካብ ቀንዲ ጸጥታዊ ስግኣት ዓለምና ኮይኑ ከም ዘሎ ይፍለጥ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ንኡስ ዞባ ዓዲ ዃላ ዝተራእየ ኣንበጣ ገረብ ብውሁድ ጻዕሪ ኣብ ትሕቲ ቁጽጽር ኣትዩ። ኣብ ዞባ ዓንሰባ መራሕቲ መካይን ሕግታት ትራፊክ ብምኽባር ኣብ ምንካይ ሓደጋታት እጃሞም ከበርክቱ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ንብሉጻት ተምሃሮ ሽልማት ቆሓይቶ ተዓዲሉ። ቦሊቭያ ምስ እስራኤል ዝጸንሓ ዲፕሎማስያዊ ዝምድና ከም ዝበተኸት ብወግዒ ኣፍሊጣ። ሩስያን ሶርያን ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። ፕሬዚደንት ፈረንሳ ኢማኑኤል ማክሮን ኣብ ካዛኪስታንን ኡዝበኪስታንን ዑደት ይፍጽም ኣሎ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተፈጺሙ ኣሎ። ምስ ተረፉ መደባትና ሰናይ።